أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስክላትኩም ይሁን ዝዝራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ ከምኡውን ነታረሬት ተሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረተይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። መጋቢት 6 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅድስተ አርሴማን ወርሓዊ በዓል ቅዱስ ኢየሱስን እዩ። ጸጋ ጎይታናን አምላኽናን መድኃኒናን ኢየሱስ ክርስቶስ በረኸትን ረድኤትን ናይ ቅድስተ አርሴማ ንጽሕቲ ሰማዕትን ምስኩላትና ደቂ ተዋህዶ ይኹን አሜን። ስንክሳር መጋቢት 6 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 6 ኣብ ወሎ ንቸር ተከል ማርያም ዝቆርቆርን ኣብኡ ከዓ ከይዕረፈን ን21 ዓመት ቆይሙ ዝጸልይ ኣእዳው ብምንጭብጫብ ከዓ ነረጋቢት እናጸውዐ ናብ ዝደለዮ ዝልእኸን ዝነበረ አቡነ አርከሌድስ ዕረፍቲ እዩ። ኣብ ዘመነ እስላም ናብ እምነቶም ኣእትዮሞ ዝነበሩ ድሓር ግን ብንስሓ ንጎይታና ናብ ምእማን ተመሊሱ ብእሳት ተቃጺሉ ሰማዕት ዝኾነ ቅዱስ ዲዮስቆሮስ እውን ዕረፍቲ እዩ። ናይ ከሓዲ ንጉስ ናይ ዲዮቅልጥያኖስ መኮንን ብብዙሕ ዘሳቀዮ ተኣማኒ ዝኾነ ቅዱስ ቴዎዶስዮስ እውን ዕረፍቲ እዩ። ጻድቅ ዙሩፋኤልን ኣብ በረኻ ዝነብር እንጦኖስን እውን ዕረፍቶም ምዃኑ ስንክሳር ብስም ይጠቕሶም። በረኸተ ምሕደረና አሜን። ሰማዕት ቅዱስ ዲዮስቆሮስ እዚ ቅዱስ ኣቐዲሙ ኣብ ናይ እስላም ዘመነ መንግስቲ ናብ ናይ ኣህዛብ እምነት ኣትዩ ዝነበረ ክኸውን ከሎ ድሓር ግን ብክርስቶስ ኣምላኽና ተኣሚኑ ብሰማዕትነት ዝዓረፈ ካብ ወገን ናይ እስክንድርያ ሰባት ዝኾነ ሰማዕት እዩ። ንዕኡ ከዓ ኣስላም ኣገዲዶም ናብ እስልምና እምነት ኣእትዮሞ ነበሩ። ኣብ እምነቶም ኮይኑ ድማ ቁርብ ግዜ ነበረ። ፍዩም ኣብ ዝበሃል ሃገር ድማ ንሓደ ክርስቲያን ዝተመርዓወት ሓንቲ ሓፍቲር ነበረቶ። ሓዋ ናይ ክብሪ በዓል ቤት ንዝኾነ ንናይ ጎይታና ሃይማኖት ከም ዝገደፈ ኣብ ሰማዕቲ ግዜ ብጣዕሚ ሓዘነት። ከምዚ ኢላ ድማ ናብኡ መልእኽቲ ለኣኸትሉ ንናይ ክብሪ በዓል ቤት ንክርስቶስ ኣምላኽ ዝኾነ ንስኻ ከም ዝኸሓድካዮ ካብ ዝሰምዕ ብክርስትናኻ ከለኻ ናይ ሞትካ መርድእ እንተዝመፀኒ ምፈተኹ ነይረ ኢላ ካብ ቅዱሳት መጻሕፍቲ ጠቒሳ ብዙሕ ፀሓፈትሉ። ስልኡ ድማ ብጸሎት ክትተግህ ጀመረት። ዲዮስቆሮስ ድማ ናይ ሓፍቱ ደብዳቤ ኣንቢቡ ምስ ወድአ መሪር ንባዓት ኣንበዐ። ናብ ኣደባባይ እስክንድርያ ወፂኡ ከዓ ክርስቲያን ምዃኑ ብግልፂ ኣወጀ። ኣስላም ድማ ሒዞም ኣብ ቅድሚ ገዛኢኦም መኮንን ኣቆምዎ እሞ ኣብ ቅድሚ እቲ መኮንን እውን ክርስቲያን ምዃኑ ብድፍረት ተዛረበ። እቲ መኮንን ድማ ክርስትና ሃይማኖትካ ገዲፍካ ናባና ናብ እስልምና እምነት ኣቲኻዶ ኣይነበርካን እናበለ ክሓባብሎ ፈተነ። ቅዱስ ዲዮስቆሮስ ግን ብወልዲ ዝኣምን ናይ ዘለዓለማዊ ህይወት የብሉን እናበለ ናይ ክርስቶስ ኣምላኽነት ምምስካሩ ቀጸለ። እቲ መኮንን ድማ ተቆጢዑ ናብ እስልምና እንተዘይተመሊስካ
ጽኑዕ ቅጽዓት ከጽዕካ እየ ኢሉ ኣፈራርሖ። በዚ ኣይምለስን ምስ በሎ ድማ ብዙሕ ገንዘብ ከም ዝህቦን ከም ዝሸሞን ብምርዳእ ተዛረቦ። በዚ ከዓ ኣይምለስን ምስ በሎ ጽኑዕ ስቃይ ኣብ ዝሓሉ ኣብ መጨረሽታ ድማ ብእሳት ከቃጽሎ ኣዘዘ። መጋቢት 6 ከዓ ኣብቲ ከተማ ወጻኢ ዓብይ ጉድጓድ ኩዒቶም ኣብ ውሽጡ ዕንፀይቲ መሊኦም ኣንደድዎ። ንናይ ቅዱስ ዲዮስቆሮስ ሰብነቱን ስጉኡን ከዓ ብሴፍ እናቆረጹ ናብቲ እሳት የእተውዎ። ናይ ሰማዕትነቱ ፍጻሜ ድማ ኮይኑ ናይ ክብሪ ኣኽሊል ተጎናጸፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና፣ አሜን። አቡነ አርኬሌድስ እዞም ኣቦ ድማ ሃገሮም ግብፂ ክኸውን ከሎ ድሕሪ ትስዓቱ ቅዱሳን ቀፂሎም ናብ ሃገርና ኢትዮጵያ ዝመፁ እዮም። ዝነበርዎ ግዜ ከዓ ኣቡነ ገብረ መንፈስ ቅዱስ ኣብ ዝነበሩሉ ግዜ ነበረ። ናብ ሃገርና ድሕሪ ምምጽኦም ኣብ ውሽጢ ወሎ ዘላ ነታ ብጣዕሚ ጥንታዊት ቸር ተከል ማርያም ቆርቆርዋ እዞም ጻድቅ ዝፍለጥሉ ዓብይ ገድሎም ድማ ኣብ ውሽጢ ሳይንት ኣብ ውሽጢ ገዳም ቸር ተከል ማርያምን ን21 ዓመታት ከይዕረፉ ከይተቐመጡ ብምዃን ጸሎት ዝገበሩ ዓብይ ኣቦ ምዃኖም እዩ። ኣቡነ አርኬሌድስ ኣእዳዎም ከጣቕዑ ከለዉ 500 ረጋቢት ብሓደ ግዜ ይእከባ ነበራ። ንዕአን ድማ ናብ ዝደለይዎ ቅዱሳን መላእኽቲ ይልእኽወን ነበሩ። በዚ ኣደናቂ ስራሖም ድማ ብቅዱሳን ዓብይ ክብሪ ነበሮም። ንቅዱሳን ዝተፈላለየ ታሪክ ኣለዎም። ንሓደ ኣንበሳ፣ ንሓደ ዝብእን ዓጋዜንን፣ ንሓደ ንህቢ፣ ንሓደ ነብሪ፣ ንሓደ ኣጋንንቲ ይእዘዝሎም ነበሩ። እዞም ጻድቅ ኣብ መጨረሽታ ናብ ምድረ ግብፂ ተመሊሶም ምስ ካልኦት ሰማዕታት መጋቢት 6 ተሰይፎም ብሰማዕትነት ዝዓረፉ ዓብይ ኣቦና እዮም። ናይ ኣቡነ አርኬሌድስ ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ አሜን። ሰማዕት ቅዱስ ቴዎዶስዮስ ነዚ ቅዱስ ድማ ናይ ከሓዲ ንጉስ ናይ ዲዮቅልጥያኖስ መኮንን ሒዙ ከሳቅዮ ጀመረ። ነገር ግን ቅዱስ ቴዎዶስዮስ ንጎይታና ብምእማን ጸንዐ። ከምኡውን እቲ መኮንን ንጣዖታት ምእንታን ክሰግድ ንቅዱስ ቴዎዶስዮስ ኣገደዶ። ነገር ግን ኣባ ቴዎዶስዮስ ብዘይካ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝስገደሉ ኣምላኽ ከም ዘየለ መስከረ። ኣብዚ ግዜ ድማ እቲ መኮንን ሒዙ ብቆርበት ናይ ላም ዝተሰርሐ ኩርማጅ ገይሩ ኣግረፎ። ቀፂሉ ድማ ሰቂሉ ንስጋኡ ብስሕለት ሰንጥቆ። ካብ ስቕለቱ ኣውሪዱ እውን ብእሳት ኣብ ዝረሰነ ናይ ሓፂን ኣደቀሶ። ነገር ግን ንቅዱስ ቴዎዶስዮስ ጎይታና ካብ ኩሉ መከርኡ የድሕኖ ነበረ። ድሕሪ እዚ እቲ መኮንን ንቅዱስ ቴዎዶስዮስ ብነዋሕቲ ሽንካራት ሸንከሮ እሞ ጎቲቶም ከዓ ወሲዶም ኣብ ውሽጢ ቤት ማእሰርቲ ደርበይዎ። እግዚአብሔር ድማ ንከሓዲ ንጉስ ዲዮቅልጥያኖስ ኣጥፊኡ ንቕኑዕ ንጉስ ቆስጠንጢኖስ ክሳብ ዘንግሶ ግዜ ኣባ ቴዎዶስዮስ ኣብ ቤት ማእሰርቲ ኮይኑ እናተሰቃየ ነበረ። ንጉስ ቆስጠንጢኖስ ድማ ዝተኣሰሩ ኩሎም ክፍትሑ ብኣዋጅ ኣብ ዝኣዘዘ ግዜ እዚ ቅዱስ ናብ ሃገሩ ተመሊሱ ኣብ ሽመተ ጵጵስና ኮይኑ ንምእመናን ብጽቡቕ ኣተሓላልዋ እናሓለወ ነበረ። ዕድሚኡ ፈጺሙ ድማ ብሰላም ዓረፈ። መዛለማዓንቲ መጋቢት 6 ማለት እዩ። ረድኤት በረኸቱ ይሕደረና፣ ብጸሎቶም ብኩሎም ጸሎቶም ድማ መድኃኔ ዓለም ክርስቶስ ይምሓረና፣ አሜን። ዓመታውን ወርሓውን ተኸቢሮም ዝውዕሉ ቅዱሳንና በረኸቶም ይሕደረና፣ ጸሎቶም ይርዳአና፣ አሜን። መጋቢት 6 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቴዎዶስዮስ ተኣማኒ ዘቆሮንጦስ፣ ቅዱስ ዲዮስቆሮስ ሰማዕት ኣማሌቃውያን ዝቐተልዎ፣ ኣባ ዘሩፋኤል ጻድቅ፣ ኣባ አንጦንዮስ ገዳማዊ፣ ኣባ አርኬሌድስ ገዳማዊ። ወርሓዊ በዓላት ድማ ቅድስቲ ደብረ ቁስቋም፣ ኣቦና ኣዳምን ሔዋንን፣ ኣቦና ነሁን ሃይከልን፣ ቅዱስ ኤልያስ ነቢይ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅድስቲ ሰሎሜ፣ ኣባ አርከ ስሉስ፣ ኣባ ጽጌ ድንግል፣ ቅድስቲ አርሴማ ድንግል፣ አሜን። በረኸቶም ይሕደረና ናይዞም ኩሎም ቅዱሳን አሜን።
ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ተአርምልኝ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን